ሓመዱ ኣለኹም ዶ? ዘጋጠመ ኣጋጢሙ፣ ሓቀኛ ኩሉ ግዜ ዕወት፣ ዓወት ናይ ግድን እዩ። የቐንየለይ። ዋላ ሕጂ እንተዘይኮነ ክሳብ ዝኸውን ክንጽመም ኢና፣ ክንገብሮ ኸኣ ኢና። በቲ ዝቐንዐ መንገዲ እናተመሃሃርና እናተረዳዳእናሲ ኣብታ ትብጻሕ ክንበጽሕ ኢና በሃላይ። የቐንየለይ። እንኳዕ ከምዚ ኢሉ ገጽ ንገጽ ኣረኣየና።